ሰላም ተኸታተልቲ ኤሪ ፓወር እዚ ብኤሪ ፓወር ዝፍለጥ ተበግሶ ኮይኑ ንምሕያል ኤርትራውያን ዝዓለመ ብቮለንታውያን ዝዳሎን ዝካየድን ናይ ፍልጠትን ተመክሮን መኣዲ እዩ። እዚ ኣብ ሎሚ ነቕርበልኩም ብኤሪ ፓወር ጉባኤ ኤሪ ፓወር 7 ሕዳር 2020 ዝቐረበ ኣስተምህሮ ኮይኑ ፅማቕ ናይቲ ትሕዝቶ ናይቲ ኣስተምህሮ ኣብዚ ክነቕርብ ክንፍትይ ኢና። እቲ መዛተይ ነጥቢ ናይዚ ሎሚ ቀሪብና ዘለና ሓበሬታ ወይ ናይ ዘተ መኣዲ ብዛዕባ ኣብ ወፍሪ ኣብ ላዕለዋይ ደረጃ ትምህርቲ ዝምልከት ኮይኑ እቲ ሕጠብ ዝበለት ሓሳብ እንታይ እዩ? ከምዚ ኩልና ማለት እዩ ኣካልኣይ ደረጃ ትምህርቲ ምስ ወዳእና ወይ ከዓ ሃይ ስኩል ግራጁዌት ምስ ገበርና ይኹን ዋላ እውን ካብ ዓዲ ንስደት ምስ መፃና ክንውስኖ ንግደድ ሓደ ውሳኔ ኣሎ። እሱ እንታይ እዩ? ትምህርቲ ዶ ክንምሃር ወይስ ናብ ስራሕ ዓለም ክንዋፈር ዝብል ሕቶ ይመፃና እሞ ስለዚ ከምዚ ሕቶ እዚ ብውህሉልን ብስሩዕን ኣገባብ ክንምልሰሉ ንኽእል ምክሪ ወይ ሓሳባት እዩ እዚ ናይ ሎሚ ኣስተምህሮ። ትርእስቲ ከም ትሪእዎ ዘለኹም ጮ ኢለ ተማሂረስ ኩንዖ ክረክበሉ ድየ ኢሉ ዘሎ እንታይ ማለት እዩ? እዚ ኩሉ ዓመታት ደኺመ ገንዘበይ ግዜን ኣጥፊኤስ ካብቲ ዘይተማሃረ ወይ ከዓ ከይተማሃርኩ ክረክቦ ዝኽእል ነበርኩ ደሞዝ ዝሓሸን ዘዋፅእን ደኾን ይኸውን ንምባል እዩ። ኩንዖ ንብሎ ዘለና እቲ ፕሪሚየም ማለትና እዩ። ስለዚ ነዚ ብሓባር ኮይና ክንሪኦ ኢና። እዚ ትሕዝቶ ነዚ ተቐሪቡ ዘሎ ዝመስል መጀመርያ ትምህርቲ ከም ሰብኣዊ ርእሰ ማል እንታይ ማለትና እዩ ክንርኢ ኢና። እቲ ቅርፀ መቃን ወይ ከዓ ፍሬምወርክ ናይዚ ትንታነ ወይ ከዓ ዝልዝብ ናይ ሎሚ ኣብ ምንታይ ኢና ክንድኩኖ ኣብ ስነ ቁጠባዊ ወይ ከዓ ኤኮኖሚክስ ኦፍ ኤጁኬሽን ኢልና ንፈልጦ ዓውደ ትምህርቲ ማለት እዩ። ስለዚ ኣብዚ ዓውደ ትምህርቲ እዚ ትምህርቲ ከም ወፍሪ ኣብ ወይ ድማ መካዕበቲ ሰብኣዊ ርእሰ ማል ዝረአ እንታይ ማለትና እዩ ክንርኢ ኢና። ካብኡ ወፃኢታት ወይ ድማ እቲ ንኸፍሎ ዋጋ ትምህርቲ ክንከይድ ከለና ክንዝርዝር እቶም ዓበይቲ ወፃኢታት ክንዝርዝሮም ኢና። ካብኡ ቀፂልና እቲ ረብሓታት እቲ ዓበይቲ ረብሓታት ፅቤት ንገብረሉ ረብሓታት ካብ ትምህርቲ ወይ ከዓ ኣብቲ ነንፍሮ ዘለና ወፍሪ ክንርኢ ኢና። ካብኡ ናይቲ ረብሓታትን ወፃኢታትን ብምምዛን መለታት ትምህርቲ ኣብ ወፍሪ እንታይ ይመስል ወይ ከዓ ከመይ ጌርና ክንመዝኖ ንኽእል ከም ልክዕ ከም ዝኾነ ይኹን ወፍሪ ወፃኢታት ካብ ሃለዎ ረብሓታት ድማ ፅቤት ንገብረሉ ረብሓታት ድማ ካብ ሃለወስ ዘዋፅእ ወይ ከዓ ዘዋፅእ ወፍሪ ዶ ኣይኮነን ወይ ከዓ እቲ መለሳ ወይ እቲ መክሰብ ናይቲ ወፍሪ ብከመይ ክመዝኖ ወይ ክንዕቅኖ ንኽእል ዝብል ሕቶ ክምልሶ ክንፈትይ ኢና። ነዚ ብምምላስ ምናልባት ተመክሮ ናይ ኣብ ብዙሓት ሃገራት ቤት ትምህርቲ ቅድሚ ሕጂ ዝኸዱ ሰባት ከም ጭብጢ ክነቐርብ ክንፍትይ ኢና። ካብኡ መደምደምታ ወይ ድማ ሓፈሻዊ ሓሳብ ክነቐርብ ክንፍትይ ኢና። ስለዚ ትምህርቲ ከም ሰብኣዊ ርእሰ ማል ክበሃል ከሎ ከምዚ ቀዲመ ዝጠቐስኮ ኣብ ቅርፀ መቃን እቲ ቅርፀ መቃን ናይ ዝተሓሳስባ እንታይ እዩ? ስነ ቁጠባዊ ኣመለኻኽታ ኢና ክንሪኦ። ኣብ ስነ ቁጠባ ወይ ኣብ ዓውዲ ስነ ቁጠባ ትምህርቲ ከም ወፍሪ ኣብ ሰብኣዊ ርእሰ ማል እዩ ዝረአ። እዚ ክበሃል ከሎ ትምህርቲ ማለት ኣፍራይነት ትምህርቲ ክበሃል ከሎ ኣፍራይነት ዘደንፍዕ ፍልጠት ሞያን ክእለትን እንደልበሉ ኣገባብ እዩ። ስለዚ እንተዳ ኣፍራይነትና ዘደንፍዓልና ኮይኑ ድማ ኣብቲ ዕዳጋ ዕዮ ወይ ከዓ ኣብቲ ሌበር ማርኬት ከይድና ዝሓሸ ኣታዊ ወይ ድማ ደሞዝ ወይ መሃያ ክንረክበሉ ስለንኽእል ሓደ ካብቲ ረብሓታት ወይ ጥቅምታት ኢልና ንሓስቦ እሱ እዩ ማለት እዩ። ስለዚ እቲ ቀንዲ ትምህርቲ ከም ወፍሪ ኣብ ሰብኣዊ ርእሰ ማል ዝበሃል ዘሎ እንታይ ማለት እዩ? እቲ ሓሳብ እቲ ትምህርቲ ኣፍራይነትና ዘደንፍዕ ፍልጠት ሞያን ክእለትን ስለዚ ክንድልብ ወይ ከዓ ክንሕዝ ወይ ክነካዕብት ስለዝሕግዘና እዩ ማለት እዩ። ስለዚ ሕጂ እቲ ትምህርቲ ኣብ ክላስ ኣትና ንመሃሮ ትምህርቲ ስሩዕ ትምህርቲ ክኸውን ይኽእል እዩ
ويون سلطانات كون خيلي خمزي اب كلاس اتيخا كاب كفلو وصاي تجبر عودي تمرتهم كون خيلي سلازي تمرت بحالا بزي الرحب ويكا سفح دبله عمري ግን 00 نتناتنا عفراينات زدن ፍልጠት ሞያን ክእለትን ምድላብ ዝሕግዘና ማለት እዩ ወፍሪ ኣብ ትምህርቲ ክብል ከለና ድማ ከም ዝድሮ ገለፅናዮ እቲ ፀጋታትና ኣብ ምክዕባት ሰብኣዊ ርእስና ንዕሎ ስለዘለና ነቲ ወፍሪ ኣብ ትምህርቲ ንብሎ ዘለና እቲ ወፍሪ ፀጋታት ሕጂ እዚ ብዓብዩ ግዜና ኣለዎ ካልእ እውን ናይ ገንዘብ ይኹን ካልእ ንዋታዊ ፀጋታትና ኣብ ትምህርቲ ክንውዕሎ ከለና እሱ ከም ወፍሪ ኣብ ትምህርቲ ወይ ከዓ ነወፍር ኣለና ንዛረብ ማለት እዩ ከም ተቐዲሙ ንጠቐስኮ እዚ ነወፍሮ ዘለና ድማ ከም ዝኾነ ይኹን ዓይነት ወፍሪ ትፅቢት ኣብ መፃኢ ክንረኽቦ ትፅቢት እንገብረሉ ኣታዊ ረብሓ ወይ መለሳት ስለ ዘለና እዩ ምናልባት ነዚ ምርዳእ ክሕግዘና ወፍሪ ብሓፈሽኡ ክንረአ ከሎ ወፍሪ ማለት ነቲ ርእሰ ማል ንምክዕባት ትገብሮ ምንቅስቃስ እዩ ሕጂ እቲ ወፍሪ ተኣኻኺቡ ርእሰ ማል ይኸውን ድሓር እቲ ወፍሪ ክበሃል ከሎ ድማ እንታይ ማለት እዩ ንኣብነት ጃዕና 100 ቅርሺ እንተደኣ ኣላትና ኮይና $100 ማለት እዩ ወይ ክልተ ኣማራፂ ኣለና ሓደ ብሓፈሽኡ ዘረባ ማለት እዩ ወይ ሎሚ ክህልካ ክእል እየ ክሓሽሻ ወይ ድማ ኣይ ድሓን ተፅናሓለ ኢለ ከወፍራ ክእል እየ ኣብ መፃኢ በርኪታ በዚሓ ዝሓሸ ረብሓ ክረክባላ እትኢለ ናይ ምውፋር ውሳነ ክውስን ክእል ወይ ከዓ ከዓቁራ ወይ ከዓ ሴቪንግ ናይ ሴቪንግ ወይ ከዓ ምዕቋር ምስ ወፍሪ ናይ ክልተ ሌና ኣፀሎ ገጣትና ሓንቲ ሳንቲም እዮም እቲ ኣዛረባ ምናልባት ቴክኒካዊ ዘረባ ክኸውን ክእል ግን ብካልእ እዛ ብሕፅር ዝበለ ወፍሪ ክንብል ከለና ናይ ሎሚ ምህላኽ ወይ ምሕሻሽ ገዲፍና ንወፃኢ ጥሜትና ንገብሮ ምንቅስቃስ ወይ ከዓ ተግባር እዚ ከዓ ንትምህርቲ ከም ወፍሪ ክንሪኦ ከለና እቲ ግዜና ናይ ሎሚ ግዜና ሎሚ ካልእ ነገር ክንገብረሉ ንኽእል ንስራሓሉ ንኽእል ሎሚ ናይ ሎሚ ገንዘብና ንካልእ መሓላ ክውዕል ኣብ ክንዲ ንገብሮ ናብ ትምህርቲ ንውዕሎ ስለ ዘለና ብከምኡ እዩ ድማ እቲ ወፍሪ ኣብ ትምህርቲ ኢልና ንዘረብ ዘለና ማለት እዩ ወፃኢታት ክበሃል ኣብ ቤት ትምህርቲ ንምኻድ መጀመርያ ኦፍኮርስ ብርግፅ እቲ መጀመርያ ቀጥታዊ ዝኾነ ወፃኢታት ኣለውና እዞም ከዓ ናይ ቤት ትምህርቲ ቲዩሽን ፊ ንብሎ ዝመዝገበ ትምህርቲ ካልእ ወፃኢታት ዋጋ መፅሓፍትን ካልኦት መሳርሕታት ትምህርትን ተወሳኺ ናይ መነባብሮ ወፃኢታት መጓዓዝያ ምግብና ወዘተ እዚ ክበሃል ከሎ እንታይ ማለት እዩ ትምህርቲ ንኽእል ኣይንኽእል መነባብሮና ዝኾን ገንዘብ ክነንፅፋና ይተርፍኒ ግን እንታይ ማለት እዩ ንኣብነት ኣነ ካብ ዘለኹ ንእሽተይ ከተማ ምናልባት ንትምህርቲ ክብል ናብ ዓብ ከተማ ክኸይድ ክግደድ ክኸውን ምፍላይ ምክንያቱ ዝመረፅኩ ዓውደ ትምህርቲ ኣብቲ ዓብ ከተማ ትርኢ ኣሎ ኮይኑ ስለዚ ሕጂ እቲ መነባብሮ ድማ ኣብቲ ዓብ ከተማ ዝኸብር ተዳ ኮይኑ ካብ ዘለኽዎ ብሰንኪን ትምህርቲ ክኸይድ ምውሳነ ተወሳኺ ወፃኢታት ክህልወኒ እዩ ወይ እውን ገዛ ዋላ ኣብዚ ዘለኹ ከተማ ኮይኑ ከዓኒ ገዛ ክራይ ወይ ከዓ ትፅመጠሉ ቦታ ናብቲ ንትምህርቲ ዝምችእ ብከባቢ ናብ ጥቃቲ ከባቢ ዩኒቨርሲቲ ክኸይድ ወይ ጥቃቲ ኮሌጅ ክኸይድ ወይ ድማ ካልእ ብሰንኪ ከምኡ ዘውፅኦ ዝኸይድ መጓዓዝያ ናይ ካልእ ወፃኢታትን ተወሳኺ ንዑ ከዓ ብግምት ከእትወለን ማለት እዚ ናይ ብቐጥታ ዘውፅኦ ወፃኢታት እዩ ዘይቀጥታዊ ወፃኢታት ድማ ኣሎ ወይ ዋጋ ሓርያ ወይ ከዓ ኦፖርቹኒቲ ኮስት ኢልና ንፅውዖ እንታይ ማለት እዩ እዚ ብዓብዩ እቲ ንኣብነት እንተዳ 4 ዓመት ዝወስድ ኮይኑ ትምህርቲ ክመሃሮ ዝሓስቦ ዘለኹ 4 ዓመት ሙሉእ ሰሪሐ ከምፅኦ ዝኽእል ዝነበርኩ ደሞዝ ሙሉእ ከም ወፃኢ ወይ ከዓ ከም ዋጋ ኣካል ናይቲ ዋጋ ክሪኦ ኣለኒ እንታይ ንዓመት እንተዳ 10,000 ዘእቱ ነይረ ኮይነ 4 ዓመት እንተዳ ንስራሕ ገዲፈ ቤት ትምህርቲ ክኸይድ ወሲነ 80,000 ዋጋ ይኸፍል ኣለኹ ማለት እዩ ወይ እውን ካልእ ናተይ ትካል ገይረ ወይ ካልእ ነገር ገይረ ኣታዊ ክረክቦ ዝኽእል ነበርኩ ናይቲ ግዜ ናቲ ግዜ ብዓብዩ ዝትቐንዲ ሕቶ እቲ ግዜ ኣብ ትምህርቲ ከውዕሎ ስለዝወሰንኩ ተርፈኒ ዘሎ ደሞዝ ወይ ኣታዊ ሙሉእ ኣካል ናይቲ ዝኽፈል ዘሎ ዋጋ እዩ ማለት እዩ ካልእ ዘይቁጠባዊ ዋጋ እውን ኣሎ እሱ ምናልባት ንምጥቃስ ዝኣክል ማሕበራዊ ተነፅሎ ምምንጋው ናይ ሓዳርን ካልእ ማሕበራዊ ጉዳያትን ንኣብነት ኣብ ናይ ንእስነት ዕድመ እንተደኣ ኣለኹ ኮይነ እሞ ሓዳር ገብር
مدام انتيروني ምናልባት ንዑ ከመንጎ ከግደድ እኽእለ ወይ ድማ ካልእ እውን ሓዳር ኣለኒ ኮይኑ ከዓ ምስ ደቀይን ሰበይተይን ወይ ከዓ በዓልቲ ቤተይን ከጥፍኦ ዝግብአኒ ግዜ ናይ ስድራ ቤት ኣብ ትምህርቲ ከውዕሎ ክግደደ እዚ እውን ባዕሉ ሓደ ማሕበራዊ ክሳራ እዩ ወዘተ ወዘተ እዚ ሕጂ ንምንታይ ኢና ጠምፂናዮ እዚ ካልእ ዋጋ እውን ነኽፍለካ ኢለ ማለት እዩ እምበሪ ብዓይኒ ገንዘብ ክንትምኖ ብፀገም ስለ ዘለዎስ ኣብዚአን ክነድህብ ኢና ማለት እዩ ኣብዘን ክልተ በኣሃት ኢና ክንድህብ ቁፅሪ ሓደ እዚኣ ቁፅሪ ክልተ እዚኣ ማለት እዩ ካልእ ቁጠባዊ ረብሓታት ከ እንታይ ደኣ ምዃኑ ዝኩሉ ዋጋ ዝኸፊለሲ ካልእ እንታይ ደኣ እቲ ዝፅበዮ ዘለኹ ኣታዊ ወይ ከዓ እቲ ረብሓታት እንታይ እዩ ተልና ሓደ ልዑል መሃያ እዩ ወይ ከዓ ደሞዝ እዚ ምስ እንታይ ማለት እዩ ምስ ዘይተምሃሩ ሰባት ምንፃር ወይ ድማ ዝቐለ መነፃፀሪ ክኾነና ዝኽእል እቲ ንሕና ባዕልና ቤት ትምህርቲ ከይከድና ክንረኽቦ ንኽእል ዘለና ስራሕ ንኣብነት ኣብ ዘለኹ ከተማ ኣነ ዘለኹ ሕጂ ዓዲ ሕጂ እቲ ሚኒመም ዌጅ ዝበሃል $15 ንሰዓት እዩ ዳርጋ ከባቢ ዓይነት እዩ ሕጂ እቲ 4 ዓመት ተወሰድ ትምህርቲ ረኣ ክምሃር ኮይነ 4 ዓመት ሙሉእ እንተወሓደ ብሚኒመም ዌጅ እናተኸፈልኩ ክእትዎ ዝኽእል ነበርኩ ደሞዝ ኣሎ ሕጂ ትምህርቲ ምስ ከድኩ ግን እታ ዓውደ ትምህርቲ ዝመረፅኳ ምስ ወዳእኽዋ ምናልባት ኣብ ክንዲ 15 ብ30 ቅርሺ ክጅምር ይኽእል ይኸውን ስለዚ 15 ቅርሺ ትፍልልይ ማለት እዩ ካብ 30 15 ተጉዲልና ኣሎ 15 ቅርሺ ጉንዑ ወይ ከዓ እቲ ፕሪሚየም ወይ ተወሳኺ ደሞዝ ወይ ኣታዊ ብሰንኪ ትምህርቲ ምኻረይ ዝረኽቦ ዘለኹ እዚ ሕጂ ሓደ ትፅቢት ትገብረሉ ነገር እዩ ብሓፈሽኡ እውን ከምኡ እዩ እቲ ኣብቲ ዕዳጋ ንሪኦ ስቱ ነዚ ንምርዳእ ክሕግዘና ሕጂ ንኣብነት ኣብ ካናዳ ኣብ 2016 ተገብረ ቆፀራ ህዝቢ ንዑ ምርኣይ ምናልባት ሕግዘና ክኸውን ነዚ እቶም ዩኒቨርሲቲ ኣብቲ ቆፀራ ማእኸላይ እንታይ እዩ ማእኸላዊ ኣታዊ ናይ ወይ ደሞዝ ናይ ካናዳውያን ብዕድመን ብትምህርትን ክሪኦ ከለና ኣብዚ ቆፀራ ህዝቢ 2016 ተገይሩ ነይሩ ኣብቲ ቆፀራ ህዝቢ ድማ ዝተኣከተ ኣታዊ ናይቶም ሰባትን ደረጃ ትምህርቶምን ዕድሚኦምን ተኣኪቡ ነይሩ ስለዚ ንዑ ክንሪኦ ከለና ኣብዚ ንኣብነት እቶም መንእሰያት 25 ክሳብ 29 ዘለዉ ዝተምሃሩን ዘይተምሃሩን ክነፃፅር ከለና ንኣብነት ኣብዚ ተሪኢና እቲ 12 ክፍሊ ዝወደአ ሰብ ዳርጋ ንበል ብገምጋም 25-26 ሽሕ ዓመት ኣውት ነይሩ ማለት እዩ እቲ ዩኒቨርሲቲ ተምሃረ ሰብ ግን ዳርጋ 40,000 ከባቢ ክኸውን ኣሎ እዚ ትፍልልይ እዚ ኢና ትጉንዖ ንብሎ ዘለና ማለት እዩ ወይ ከዓ እቲ ፍልልይ ናይ ኣታዊ እዚ እዩ እዚ ምናልባት ኣብዚኣ ሕጂ ስጋብ 15,000 ከባቢ ክኸውን ኣሎ ማለት እዩ ንዓመት እቲ ጋብ ተርኢናዮ እንዳገፍሐ ይትኸይድ ኣሎ ምስ ዕድመ እንታይ ማለት እዩ እቶም ትምህርቲ ተምሃሩ ሰባት ቁጡፍ ዕቤት ናይ ደሞዝ ይረኽቡ ኣለዎ ማለት እዩ እንዳገፍሐ ኸይዱ ብፍላይ ኣብዚ ዳሕራይ 55 ስጋብ 60 ዘሎ ዕድመ እንተርኢናዮ እቲ ጋግ ዳርጋ ናብ 50,000 ከባቢ ይበዝሕ ማለት እዩ 50,000 ከባቢ ዓበዝሕ ውጭስ ዕፅፊ ዳርጋ ይኸውን ዘሎ ምክንያቱ 40,000 ምስ 95,000 ከባቢ ይኸይድ ዘሎ ስለዚ ዳርጋ 50-55,000 ተኸውን ዓመት ደሞዝ ወይ ከዓ እቶም ዩኒቨርሲቲ ተመረቑ ምስቶም ዘይተመረቑ ብምንፃር ክንሪኦ ከለና ምስ ሃይስኩል ወይ ከዓ ካልኣይ ደረጃ ትምህርቲ ዝወድኡ ናቶም ዕፅፊ ኣታዊ የእትዉ ስለዚ እቲ ካብ ትምህርቲ ልዑል ኣታዊ ከም ዝርከብ እዚ ኣብነት እዚ ምጥቃስ ወይ ድማ እቲ እኹል እዩ ብካልእ ኣዛረባ ትፅቢት እቲ ልዑል መሃያ ክንረክብ ትፅቢት ክንገብር ሲ ንቡር ትፅቢት እዩ ቁኑዕ ትፅቢት እዩ ንምባል እዩ እዚ ካልእ ትሑት ሓደጋ ሽቕለት ኣልቦነት ወይ ድማ ልዑል ተኽእሎ ናይ ሽቕለት ኣሎ እሱ ከዓ እንታይ ማለት እዩ እቶም ኣብ ዝሓለፈ ዋላ ኣብዚ እንደገና ብጭቡጥ ወይ ጭብጢ ዘሎ ጭብጢ ስጋ ሕጂ ኣብዚ ዝገበረ ዳህሳስ ናይ ዕዳጋ ዕዮ ዝሓለፈ 20-30 ዓመት እንተሪእና ብፍላይ ሕጂ ኣብ ካናዳ ዋላ እውን ኣብ ኣሜሪካን እንተሪእና እቲ ናት ስቕለት ኣልቦነት ኣብ መንጎቶም ምሁራትን እቶም ተምሃሩ ዝበሃሉ ናይ ዩኒቨርሲቲ ዝወድኡ ዩኒቨርሲቲ ዘለዎምን ሃይ ስኩል ወይ ከዓ ካልኣይ ደረጃ ዝወድኡን ክንርኢ ከለና እቶም ዩኒቨርሲቲ ወይ ከዓ ካሌጅ ዝወድኡ ሰባት ተዛማዲ ትሑት
درجة وتحد خونة ناي سؤالات ألبونت حدقة يقوانفهم وما بخل أزار بها لعل تقول صراحة ناي مركب سؤالات ناي مركب أدل على بخل أزار بها وحس هنا سؤالات بتزامري كتركبت تخيلها كال مو حاس متشو السرح كنا سرح مالتي زي مالتي تروح ناي سرح جزين نبور ناي سرح أتاتن أبزي نبور ناي سرح أتعهد بحال بتلمدو يكاد regular employment تبعي هو regular working hours بحالو ناي سرح أتاتن أمونغوس عشان ما أنتنا نقول ويكاد عشان دش ناي نقول أنا بل قبل عشان دش كان حمش أنا مشت بده أثر زلوا وان ببزحي كم عين سرح تركب دلو تقولو لو عليو كان ربحا تقوى طعامات أنكتات لك خمتي أتاوينا بمخابات تبو نجار ويكا ناتنا بروح جنزب نجبر حجزنا كوان تقونا ترخبو جنزبون زيادة تقوى زخنا عقاب تقوملو تمرت حجزنا فعلي زحجي زيد لي بخنات نايت أنكتات كنا وجد نخينا كال لعل جنزابي خبابين كونات عالمن زدما انتي مالتيو تي كونات خبابين كوهر كله حجي سفح دبل أمري نعبنت نبال زعبا أبز وان زي لنا حجز نا بانديميك وان جنا عملت زي ناي كوفيد 19 زلوا وان بتمرتي استمهار الصبات بقليل نتحبريتا زعبا زي حمام زبوها بدل مجلس زعبا بزوم ناي سب مويا تمرتي من سمويا أنا هون كالخالق بقليلو نتحبريتا توسيدهم ناي مهلاخ عمل لهم كالق أبنات متقاس تدعى حدار جيركا قلعو من متيوم نتوم قلعو دقها تمرتي كتحجزهم تخيل مالتيو أب كندي قصيركا جنزب تطفئ قصيركا ممرت قبرلهم هجي بعل خاون سون تقبر تخيل خاصون بعل حد مخسبي خالق مالت خالق ون ناي منغستي يكون خالق زملاء تحت وي فورمز نا ايميغريشن عم نتجي كمزي نبل تلع ازماتنا ويحواتنا ويسدبيتنا ويمقربنا ويدما قربنا سبونسر كنقبر مويلنا خنمصهم كاب عدين تلع حاسب كنا اتي زملاء فورمز وقتات اب كند بسب ገንዘብ ጌና ነግሮ بعلنا هنقبر نقال كان خالق زيون حدا رؤسو زخاله قطباو ربحي قطباو ربحي ስለዚህ እቲ ኣታዊታትን ወጣታትን ብዓቢኡ ምስ ረኣና ዝሕሪ ዝመፅእ እንታይ እዩ እሞ ሕጂ ንክዚ ክልቲኡ ኣመዛዚንካ ክልቲኡ መዚና ምስ ረኣናዮ እቲ ወፃኢታት ኣብዚ ምስ ገበርናዮ እቲ ኣታዊታት ከዓ ምስ ገበርናዮ ኣየናይ ይዘጥጥ ይትሕቶ ማለት እዩ ሕጂ ነዘን ምግባር ከም ዝበልኮ እዚ ኣታዊታት ናይ ንበል ድሕሪ ስራሕ ናይ 4 ዓመት እንተረኣ ኮይኑ ሞ 20 ዓመት እንተረኣ ኮይና ኣነ ሕጂ 4 ዓመት ተማሂረ ወደ 25 ዓመት ክኾን እዩ ካብኡ ትምህርተይ ክውድእ ሕጂ ካብ ወዲ 25 ዓመት ክሳብ ንበል ክሳብ እንተደኣ ብፅዕና ሃሊና ክሳብ ወዲ 60 ኣብ ሂወት እንተሊና ማለት እዩ ክሳብ ወዲ 60 ዓመት ስራሕ ክሰርሕ እንተደኣ ሓስብ ኮይነ ናይ 35 ዓመት ሙሉእ እቲ ከእትዎ ዝኽእል ኣታዊታት ሙሉእ ድምሮም ዝገብሮ ማለት እዩ كله بزعته هذا طب زمو أتيو هذا أتعفن تو أربعة عامات ملوك مهار كله زوج أخو صحات ملوكها تنابز قطعون زي قطعون جنزب كأمول أنا بدي أتون هجينا عملت نبل تعرفت تابزلو تعرفت بيد الله نبل 3 مليون نبله 3 مليون كل ملوسي 3 مليون كوني دوما زي 35 عامات نبل تو وصعتاتنا دما نبل 50,000 يخون نبلو ስለዚህ ሕጂ ካብተን እንታይ ንበላ ማለት እዩ 50,000 ኣው ፊረስ ወይ 50,000 ሓጥፊአሲ 2 ሚልዮን ኮይና ክትመፅአና ድሕሪ 35 ዓመት የብለኹ ማለት እዩ ኦኬ ሕጂ እዚ ልክዕ ከም ወፍሪ ኢና ንሪኦ ዘለና ስለዚ ሽዑ ብኡ ንዑ ዝኸውን ናይ ቅመራ ኣገባብ ኣሎ ስለዚ ኣብ ዓመት 50,000 ክንደይ እንዳወረዳ እዩ ንኽዳ ኣለዎ ማለት እዩ ዝብል ሕቶ ብከምኡ ክንሪኦ ንኽእል ኢና
ዝነዚ ክሕግዘና ምእታን ኣብዚ ከም ኣብነት ኣሚጥ ኣለኹ ኣብነት እንተ ደኣ 50,000 ከም ዝበልኮ 50,000 ኣፊርና እሞ ኣብ 2050 ድማ እታ ገንዘብ ክንደይ ኮይና ክትመፃና እዩ ናይ 30 ዓመት ይሓስብ ኣለኹ ሰርሕ 30 ዓመት ሙሉእ ንሰርሕ ማለት እዩ ኮይና 35 ክብል ፀኒሐ ብዛ ኣብነት ድሓን 30 ንበሎ መታን ክጥዕመልና ንህዝብ ዘሎ ኣብነት ሕጂ እታ ቤት ትምህርቲ ምስ ወዳእኹ ካብቲ ትምህርቲ ከይወዳእኹ ከእትዎ ዝኽእሉ ነበርኩ ደሞዝ ንላዕሊ ንበል 100,000 ከባቢ ዝያዳ ክእቱ እየ ንበል 100,000 ተደኣ ኮይና ትለይ 100,000 ተደኣ ኮይና ዳርጋ ብገምጋም ኣብ ዓመት እዘን 50,000 ክንደይ ወልዳ ነይረን ማለት እየን 2.5 ሚእታዊት ወልዳ ነይረን ምክንያቱ ተደኣ 50,000 ሎሚ ቀሚጠ 2020 ድሕሪ 30 ዓመት ኣብ ባንክ ኣብነት ተደኣ ባንክ 2.5 ሚእታዊት ንከፍለካ ኢሎምኒ ዓመት ከይተንከፍኳ ፀኒሐ 105,000 ከባቢ ኮይና ፀናሓኒ ስለዚ ዳርጋ ብሓፈሻ ብሓርፋፍ ገምጋም كن قلت أنا تروح مش ميتاوت يا تولد اللذات مرت أو تمرت أخون 5 حسي كن دو غير مسألة لو عملت أنت رأتي أتاوتاتي مريت أيضا الله عودة مرت مالتيو كله رئيخة كافتي كي تمهاركو صراحة أتوزخ النور كنزب نبال شو ما أنت ميتن 5 تخون زيادة نبال زيادة أبكن بيت شه نبلا 800 50 توسخي ገንዘብ ክረኽበላ ይኽእል ኢለ ተራ ሓሲበታ ዓውደ ትምህርቲ ተፅናሕ ዘለኹ እዚ ሕዚ ኣገዳሲ እዩ ምስ ምንታይ ምንፃር ማለት እዩ ምስቲ ከይተምሃርኩ ወይ ከእትዎ ዝነበሩ ደሞዝ እንተ 850,000 ከባቢ እትወላ ኢለ ሓሲበ ብኻልእ ኣዛረባ እዛ 50,000 ሎም ደፍራ ዘለኹ ዳርጋ 10 ሚእታዊት ድኸውን ትወልደለ ነይራ ማለት እዩ ምክንያቱ 10 ሚእታዊት ሎሚ እንተ 50,000 ኣቐሚጠ ባንክ እሞ ንበል 10 ሚእታዊት ከዓ ክኸፍሉን እንተ ተሰሚዖም ዓመት ድሕሪ 30 ዓመት 872,470 ይንክቡኒ ዳርጋ 850 ገፁ ይቀራረብ ኣሎ ማለት እዩ ዝያዳ እኳ ደኣ ሕጂ እዚ 10 ሚእታዊት እንተ ደኣ እቲ ዝመሃሮ ዘለኹ ንኣብነት እዚኡ ብዙሕ ደሞዝ ዘለዎ ስራሕ እንተ ደኣ ኮይኑ ንበል ንኣብነት እጂ ከም ኣብዚ ናይ ጥዕና ወይ ከዓ ናይ ኢንጂነሪንግ ትምህርቲ ተማሂርና እንተ ደኣ ኮይነ እሞ ካብቲ ከይተማሃርኩ ከእትዎ ዝኽእል ነበርኩ نبل 3 مليون زيادة كأتو يخيل إلى ترى جمجيمة بخلا زاربا تحمسة شحلو من الدفاع زلوا درجة عمت 15 مئتاويت نداولت أتخيل لي الله والله لازم كم زجيرة يعني ناتي تي ملسا أبتمرتز بقول خذ روح وملسا كندي وتي عمت مئتاويت كل أخلصي كندي ركب الله خيله كم زجيرة حاسبه يجيب أنا مالتي إذا كان كله برجت تي أتاوتات تبيتاتنا صراحة مش جمرنا أتوا أتاوي سلازي كريسك الله مالتي تريسك تكون دخان تايو تمرتي كود إلدي تأجدست تزودي هذا موزيلا صراحة كركب إلدي عندنا زون صراحة ده زي رهيب ولا تمهير كحلقة أتاوتات يلا سلازي صارت راحون كاتريفها مالتي ካልእ ተኽእሎ ናይ ሓደጋ ወይ ስንክልና ኣብ መዋዕለ ስራሕ ኣብቲ ዝመረፅካ ዓውደ ትምህርቲ ንኣብነት ዝያዳ ሓደጋ ዘለዎ እንተ ደኣ ኮይኑ እሱ እውን ኣብ ግምት እትወለካ ማለት እዩ ስለዚ እስታት እዚ ሪስክ እዚ ወይ ከዓ እቲ ኮንዶኾን ምህላው ከዓ ምዝካር ስለዚ ብፍላይ ንቆፃፀሮ ንኽእል ማለት እዩ እዚ ክልቲኡ ክነሓስበሉ ኣፅቢቕና ይግባአና ከም ዝበልኮ እዚ መጠን ኣታዊ ወይ ከዓ መለሳ مخسب مس جمنا كنا كان مزينا عند زي تكون فراغ بول غير مسبلنا تعرفوا نوصلنا لانتا مو انا قبلوا قرب دهونكم كنديو جينا امنت كمهار انتو خينا انت وحده ولا خيلي انت وحده مهارته خينا سي 5 مئتاويت ملسا خرخ بلا انت تفعل له خبز تفعل له ገንዘብ እጂ ግዜን ጉልበትን ኩሉ ክትመን ከሎ 5 እተ ዘኮይና ኣይ መሃርኒ ክብል ኸዲ ሕጂ ታዛ መረፅካ ዓውደ ትምህርቲ
كل تأثيرات تسميت قول أثيرات أو قمة أيتام زرزركو أنت ده حب كل تميتن عسى شحن نتاحتي زيادة جنزب كافت خيط مهار كل أطول دبنا خيط سامعني التمرت خيط مهار وسمانج أنت ده عودة تمرت تصنيعيته الخصم على حسب الله هجن نبل حدا مليون زيادة جنزب كابت خال خيط مهار كل أطول خلنا مكتر دبنا خيط نمو أنا خا كهمش ميتها على قبلية عائلة أريها إذا أتاوزي درجة 10 مئة كباب ولد اللي يسوزله طلعت حدا مليون زيادة ركب كوينس درجة 10 مئة على أتاوي ركبت الله ما سلزي بخم مهار وسر مالك أجل من تاي زم تضل نازي بتعجبها من تاي مالتي أنت كل أنت أتاوتاتن وتأتاتن زيركا شعو كبي مئتاويت كملسا كندي مالتي زي كندي زيادة آخر كب حسب الله مو زيادة عن تاي مالتي لك عزف خم وفري تنجنزب بتفضل الله جزين قول منسي البنك هذا أمت أنا كأب كلا عين توفرت هذا أمت أني رأس دايما ولا عليه ويك عن دايما ممس عليه لحسب الله مالك جيت دوموس مزاد من دمرنا 3 4 عامات نزلنا مستي وهذا رأينا نعوش إحنا نقبل ندلي وي كن زي أنت هنا مهاري كم صحيح نجنا مهارني حجنا عملت نبل كي تمهارك أي تمهارك تزل على الكيا وتي تطلع الله حول تمرت عملت درجة بزح في اللي زي والله خوان اللي مس دوموزنا كي تمهارك تمطو ስለዚህ ሕጂ እንታይ ይኾን ኣሎ ማለት እዩ ብዓይኒ ገንዘብ ክትሪኦ ከለኻ ብዓይኒ ውልቃዊ ረብሓ ኣታዊታት ክትሪኦ ከለኻ ዘኽስብ ውሳነ ወይ ከዓ ወፍሪ ኣይኮነን ዝኸውን ዘሎ ማለት እዩ ሕጂ ምናልባት ክትብሉ ትኽእሉ ኢኹም እሞ ካብ ተመክሮ ብጭብጢ ዘሎ መፅናዕቲ እንታይ የርኢ እቶም ተምሃሮ ምሕዝ ተምሃሮ ሰባት እቲ መለሳ ዝረኽቦ ዝነበሩስ እንታይ ይመስል ነይሩ ዝብል ሕቶ ንምምላስ ሕጂ ኣብ እዚን መንጎ ዘን ኣባል ሃገራት ማሕበር ቁጠባዊ ምትሕግጋዝን ልምዓትን ዝበሃላ እዘን ኦኢሲዲ ካንትሪስ ወይ ድማ ኦርጋናይዜሽን ፎር ኢኮኖሚክ ኦፕሬሽን ኤንድ ዴቨሎፕመንት ዝበሃል ኣባላት ዝኾነ ሃገራት በፅንዓት ተገይሩ ነቲ ሬት ኦፍ ሪተርን ወይ ከዓ መለሳ ትምህርቲ ናይ ዩኒቨርሲቲ ትምህርቲ ምውዳእ እንታይ ይመስል ነይሩ ክንርኢ ተኮይንና ኣብዚ ኣምፅእ ኣለኹ ካብ ኦኢሲዲ ንኣብነት ሕቡራት መንግስታት ኣሜሪካ ተርእይናዮም ደቂ ተባዕትዮ ዳርጋ 11 ሚእታዊት ነይሩ እቲ ብሓፈሽኡ ደቂ ኣንስትዮ ከዓ ዳርጋ 9 ሚእታዊት ዓባይ ብሪጣንያ ዳርጋ 15 ሚእታዊት ከባቢ ናይ ክልቲኦም ስለዚ ናይ በዓል ፖርቹጋል ክኾን ኣለዎ ፖርቹጋል እዚ ፖላንድ ሶሪ ኖርዌይ እውን ብዙሕ ስፔሊንግ ፀጋም ኣለዎ ዝምስለኒ ተርእይና ኩሉ ገሊአን ፍለ ሃገራት ኣዝዩ ልዑል እቲ መጠን መለሳሲ ብጣዕሚ ብዙሕ እዩ ነዞም ካናዳ ንቕመጥ ዳርጋ 9 ሚእታዊት ማለት እዩ ሕጂ ተደኣ ዝመስል ኮይኑ ንኣብነት እቶም ኣሜሪካ ዘለና ደቂ ተባዕትዮ እንተኮይንና ብሓፈሽኡ እቲ መለሳ ካብ ትምህርቲ ዝርከብ መለሳ መጠን መለሳ 10 ሚእታዊት ዓመት ዳርጋ እዩ ዝመስል ተልና እሞ ምስ ካልእ ዓይነት ወፍሪ ብምንፃር ከመይ ይመስል እዚ ደኣ ካልእ ዓይነት ወፍሪ ክንደይ የኽስበና ክንደይ የኽስብ ነይሩ ዝብል ከዓ እሱ እውን ኣብቲ ዕዳጋ ተረኣኺድና ርኢናያ መገልገለ መፅናዕቲ ባሂስና ከም ዝረኸብናዮ ብሓፈሽኡ ኣብ ዝሓለፈ 40-50 ዓመታት ወለድ ወይ መለሳ ወፍሪ ሪተርን ኢንቨስትመንት ሬት ኦፍ ሪተርን ክንሪኦ ከለና ኣብ ዕዳጋ ቦንድ ወይ ከዓ ኦክስዮን ወይ ከዓ እዚ ወርቂ እዚ ቦንድ ኦክስዮን ወልና ናይ ብርኪ ናይ ገለ ኣብ ስቶክ ማርኬት ማለት እዩ ኣብኡታት እንተረኣኺድና ርኢናዮ ብሓፈሽኡ እቲ ኣታዊ ካብ 2 ክሳብ 7 ሚእታዊት ይበፅሕ ነይሩ ሕጂ እዚ ብሓፈሻ ኣብ ዘለና ገለገለ ቦንድስ ወይ ከዓ ገለገለ ብርክታት ብሽሓት ሚእታዊት ወሲኹ ክኸውን ይኽእል እዩ ወይ ከዓ ገሊኡ እውን ጠፍኦ እውን ኣሎ ገሊኡ ክሳራ ዝጓነፈ ኣሎ ግን ብሓፈሽኡ ክረአ ከሎ እዚ ይመስል ነይሩ ስለዚ ተርእይናዮ ኣብዚ ንሪኦ ዘለና ቁፅርታት ዝተረኣይኹሞ ወይ ተርእይናዮ ሲ ካብ 2 ክሳብ 7 ሚእታዊት ጥራሕ ዘይኮነስ ዝያዱ እዩ ኩሉ ልዕሊ 7 ሚእታዊት ዳርጋ ብፍላይ ኣብ ገለገለ ሃገራት ኣብ ሽወደን ምናልባት ቁርብ ትሕት ብል ይኸውን ኣብ ደንማርክ እውን ከምኡ ትሕት ዝበለ እዩ መብዛሕትኡ ሃገራት ግን ዳርጋ ዝያዳ እዩ ኣብ ኖርዌይ እውን ከምኡ ትሕት ዝበለ ኣሎ ኣብ ዝውሕቡ ሃገራት ግን ዳርጋ እቲ ኣታዊ ትሪኦ ከለካ እቲ መለሳ ደሓን ዝኾነ መለሳ ኣለዎ
ምናልባት ከም ዝበሎ ዘለኹ ኣብ ስወደን ጀርመን እውን ደቂ ኣንስትዮ ብፍላይ ማለት እዩ ገለገለ ሃገራት ቁርብ እቲ መጠን ኣታዊ ውሕድ ይመስል ስለዚ ጥንቅቕ ኢልና ብቐረባ ክንሓስበሉ ይግባአና ማለት እዩ ምናልባት ኣብዚ ሕጂ ብሓፈሽኡ ወይ ብሓፈሻዊ ዛረባ ካብ ወፍሪ ትምህርቲ ዝርከብ መለሳ ኣዝዩ ልዑል ምዃኑ ንርኢ ማለት እዩ ግን ድማ ኩሉ ሰብ ማዕረ ኣይኮነን እዚ ኣገዳሲ ብጣዕሚ ኩሉ ሰብ ማዕረ ኣይኮነን ኩሉ ዓውደ ትምህርቲ እውን ማዕረ ኣይኮነን ከምዚ ኣብዚ ዝሪኦ ዘለኹም ንኣብነት እዚ ዘሎ ሕጂ እዚ ምናልባት እንታይ ይርኤየና ክኸውን ይኽእል እዩ እንታይ ዓይነት ትምህርቲ ክኸውን ይኽእል እዩ ዘርኤና ዘሎ ሕጂ ኣብ ናይ ጥዕና ዓውደ ትምህርቲ ምስ ጥዕና ሓደ ዓውደ ትምህርቲ ተፅንዐ ሰብን ኣብ ካልእ ዓውደ ትምህርቲ ምስ ትምህርቲ ወይ እውን ምስ ካልእ ዝተሓሓዝ ክሳይ ዝሰርሐን ሓደ ከይከውን ይኽእል እዩ ስለዚ ኩሉ ግዜ ነቲ ንዓና ነፅንዖ ንሓስብ ዘለና ዓውደ ትምህርቲ ዝምልከት ሓበሬታ ክንእክብ ብግቡእ የድልየና እዩ ካልእ እቲ ከምዚ ቀዲምና ዝጠቐስናዮ እቲ ከጓንፈና ዝኽእል ኮንዶኾን ወይ ሪስክ እቲ ሪስክ እንታይ ማለት እዩ ስራሕ ናይ ዘይምርካብ ትምህርቲ ናይ ዘይምውዳእ ሓደጋታት ክህሉ ስለ ዝኽእል እዚ ንምንካይ ነብስና ዓቕምናን ብግቡእ ምፍላጥ እቲ ንሕዞ ዘለና ትምህርቲ ወይ ዓውደ ትምህርቲ ክንብድሆ ንኽእል ኢና ንውድኦ ንኽእል ኢና ምስ ወዳእና ኸ ስራሕ ርከቦ ከኣል ድዩ ድብል ሕቶ ከዓ ኣብዚ ብዝተኻእለ መጠን ተማልአ ሓበሬታ ብዛዕባ ዕዳጋ ዕዮ ምምህላል እንታይ ማለት እዩ ኣብ ገለገለ ሃገራት ሕጂ እቶም ልዑል ጠለብ ክህልዎም ትፅቢት ዝግበር ዓይነት ስራሓት 10 ዓመት 20 ዓመት መጻኢ ናይ ትንበያ መፅናዕትታት ወይ ከዓ ፎርካስቲንግ ክሳየት ኣሎ እዚ ስራሓት ዝሰርሑ እዮም ስለዚ ኣብኡ ከይድና ክንሪኦ ኣገዳሲ እዩ ንኣብነት እቶም ኣብ ካናዳ ተቐመጡ ካናዲያን ኦኪፔሽናል ፕሮጀክሽን ዝበሃል ፕሮጀክሽን ሲስተምስ ትብሎ ኣሎ ን10 ዓመት ንቅድሚት ትንበያ ዘቕርብ እንታይ ማለት እዩ ድሕሪ 10 ዓመት ሲ እዚ ከምዚ ዓይነት ስራሕ ከምዚ ዓይነት ጠለብ ክህልዎ እዩ ሕፅረት ክህልዎ እዩ ወይ ከዓ ብብዝሒ ጠለብ ክህልዎ እዩ ዝብዳበሉ ትንበያታት ስለ ዘቕርቡ ንዕኡ ከይድና ምርኣይ ግዜ ኣገዳሲ ምኽሪ ክኢላታት ምስማዕ ኣብቲ ንኸዶ ቤት ትምህርቲ ንኣብነት ኣብኡ ኣማኸርቲ ክህልው ስለ ዝኽእሉ ከይድና ንዕኦም ምምኻር በቲ ነፅንዖ ንሓስበልና ዓውዲ ዝፈልጡ ሰባት ከይድና ምዝርራብ ትካላት እውን ከምኡ ምዝርራብ እዚ ኩሉ ኣኪብና ኣዋህሊልና ነቲ ሪስክ ወይ ከዓ እቲ ሓደጋ ክነነክዮ ሓግዘና ክእል እዩ ብሓፈሹ እንደገና ንምድጋም ማለት እዩ እታ ርእስና ነበረት እንታያ ፀዋቕ ኢለ ተማሂረስ ጉንዖ ክረክበሉ ዝብል እቲ መልሲ ብሓፈሹ እወ እዩ እቲ መልሲ እቲ እወ እዩ ወፍሪ ኣብ ትምህርቲ ወይ ድማ ሰብኣዊ ርእሰ ማል ልዑል መጠን መለሳ ዘለዎ ወፍሪ እዩ ግን ከም ዝበልናዮ ድማ ካብ ዓውዲ ናብ ዓውዲ ይፈላለዩ ካብ ሰብ ናብ ሰብ ከዓ እቲ ዓቕሚ ስለ ዝፈላለ እቲ ወፃኢታትን ኣታዊታትን ነታ ክንገብራ ንሓስብ ዘለና መፅናዕቲ ወይ ትምህርቲ እንታይ ክንመሃራ ንሓስብ ዓዶ ትምህርቲ ግመት ኣቲና እቲ ኣታዊታት ገለ ክንሪኦ ነቲ ዕድላት ናይ ስራሕ ካልእ ናትና ዓቕሚ ድማ ብምርኣይ ከዓ ነቲ ትምህርቲ ክንብድሆ ንኽእል ዶ ኣይንኽእልን ክንውድኦ ንኽእል ዶ ኣይንውድእን ቀልጢፍና ክንውድእ ንኽእል ዲና ኣብ ግዜና ወይስ ኣይንኽእልን ምክንያቱ ነቲ ቀልጢፍና ምውዳእን ዘይምውዳእን ንኣብነት ነቲ ወፃኢታትና ከውስኾን ከብዝብሎ ንኽእል እዩ ናይ 4 ዓመት ትምህርቲ እንተ ኣብ 4 ዓመት ክውድኦ ዓቕሚ ዘይብለይ ኮይነ ንኣብነት 6 ዓመት እንተወዲአዮ ኣነ ዝያዳ ከፍል ግደድ እዩ ማለት እዩ ወላት ናይ መዝገቢ ትምህርቲ ክኸውን ይኽእል እዩ ምናልባት ወይ እውን እቲ ናይ ብዓብዩ እቲ ዋጋ ሕርያ ድበልና ኦፖርቹኒቲ ኮስት ኣብቲ ዕዳጋ ዕዮ ከይድና ክነምፅኦ ንኽእል ነበርና ደሞዝ ወይ ካልእ ዓይነት ስራሕ ሰሪሕና ክንረኽቦ ግዝባኣና ነበረ ኣታዊ ስለ ዝጎድል ብኡ መጠን እቲ ዋጋ ወይ ከዓ እቲ ንኸፍሎ ዋጋ ይወስኽ ስለዚ እዚ ሎሚ ቀሪብናዮ ዝነበርና መደብ ኣብዚ ተወዲኡ ኣሎ ዝኾነ ርእቶ ወይ ድማ ሓቶ እንተልኩም ኣብቲ ናይ ኤሪ ፓወር ናይ ፌስቡክ ድሕረ ገጽ ይኹን ካልእ ድማ ብኢሜይል ክትረኽቡና ትኽእሉ ኢኹም ይቐኒየልና